ሃሌሉያ ሃሌሉያ ወረደ መንፈስ ቅዱስ ሃሌሉያ ሃሌሉያ ወረደ መንፈስ ቅዱስ ላይለ ሐዋርያት ላይለ ሐዋርያት ላይለ ሐዋርያት መንፈስ ቅዱስ ላይለ ሐዋርያት ላይለ ሐዋርያት ላይለ ሐዋርያት መንፈስ ቅዱስ እግዚአብሔር አምላክና ክብርን ምስጋናን አምልኾን ወዳሴን ንዑ ይሁን ሎማዓንቲ ከምቲ ሙሉ መዓልቲ ክዝረብ ዝወዓለ ብዙሓይ ከንሕዘኩም እኔ ሎማዓንቲ በዓለ መንፈስ ቅዱስ እዩ ናይዚ ዝነበርናዮ 50 መዓልቲ ናይ ዘበት ትንሳኤ ዝኽሪ ናይ ዘበት ትንሳኤ መዘከርታ ሎማዓንቲ ሐዋርያት ኣብ ዕፁብ ገዛ ተኣኪቦም እንከለዉ መንፈስ ቅዱስ ኣብኦም መፂኡ ክሓድር ከሎ ኢና ንርኢ መጀመርታ ግን ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ንሐዋርያት ክምህሮም እንከሎ ንሐዋርያት ክነግሮም እንከሎ ንሶም ኣነ ናብ ኣቦይ ክኸይድ እናበለ ክነግሮም እንከሎ ንሶም ግን ፍርሒ ራዕዲ ስምዖም ስለ ዝነበረ እቲ ምሳና ዝኾነና እቲ ኣብ ግዜ ሽግርና ኣብ ግዜ ፀገምና ማዕበል ከናውፀና ከሎ ዘህዳአልና ኩሉ ነገር ክመፃና ከሎ ዘህዳአልና ካባና ይፍላእ ኣሎ ኢሎም ኣብዚ ሓስብሉ ዝነበሩ ግዜ ጎይታ ዓለም ኢየሱስ ክርስቶስ ግና ኣብ ወንጌል ዮሃንስ ብተደጋጋሚ ኣነ ዘኽታማት ኮንኩም ክትተርፉ ኣይሓድገኩምን እየ ስለዚ ኣነ ናብ ኣቦይ ይኸይድ ኣለኹ ብምኻደይ ጥራይ ግን ዘይኮነስ ካብ ኣቦይ መፀናንዒ መንፈስ ቅዱስ ክሰደልኩም እየ ኢልዎም ማለት ስለዚ እግዚአብሔር ኣምላኽ ቃሉ ዘይሕሱ ቃሉ ዘይዕፀፍ ኣምላኽ ስለ ዝኾነ በዚ ዕለት እዚ ንሐዋርያት ሓይሊ ካብ ሰማያት ክሰደሎም ከሎ ኢና ንርኢ ስለዚ ሓይሊ ክሳብ ትለብሱ ኣብ ኢየሩሳሌም ፅንሑ ኢልዎም ነይሩ ኣብ ኢየሩሳሌም ምፅንሑ ድማ እግዚአብሔር ኣምላኽ ንኩሉ ዝኸውን ሓይሊ ነቲ ፍርሒ ዘርሕቕ ነቲ ትብዓት ድማ መሊሱ ዘትብዕ ነቲ ፈሪሖም ካብ አይሁዳውያን ዝሃድሞ ዝነበሩ ብትብዓት ንዑ ዝሰብኽ ሓይሊ መንፈስ ቅዱስ ክልኸሎም ከለና ንርኢ ማለት እዩ ስለዚ ኣብዛ ዕለት እዚኣ እቲ ሓደ ኣካል ካብ ሰለስተ ኣካላት እቲ ሓደ ኣካል መንፈስ ቅዱስ ኣብ ሐዋርያት ብኣምሳል ሓዊ ናብኦም ክዓልብ ከሎ ኣብኦም ምስ ዓለበ ግን ኩሎም በብሓንቲ ቋንቋ ዝዛረቡ ዝነበሩ 72 ቋንቋታት ክዛረቡ እዮም ክኢሎም ማለት እዩ ኣብቲ ግዜ እቲ ብዙሓት ተገዛእቲ ብዙሓት ቋንቋታት ዘለዎም ግሪክ ፅሪ ዝተፈላለየ ቋንቋታት እዮም ኣብኡ ተኣኪቦም ነይሮም ሐዋርያት በቲ በብቋንቋኦም ክዛረቡ ምስ ሰምዑ ግን እቶም ሰባት እዚኦም ዳ ግሪካውያን ዘይኮኑን ከመይ ገይሮም ዳ እቲ ንሕና ንመልኮ ቋንቋ ይመልኩ ኣለዉ እንዳበሉ ክዛረቡ ክጉረሙ ከለዉ ኢና ንርኢ ኣብ ግብረ ሐዋርያት ምዕራፍ 2 ማለት እዩ እግዚአብሔር ኣምላኽ ነቲ ዝነገሮም ከዘክሮም ነቲ ዝስበኽ ድማ ብትብዓት ናብ ዓለም ሙሉእ መታን ከብፅሑ ኣብዚ ዕለት እዚ ኣብዚ ሰዓት እዚ ንሐዋርያት ኣብ ዕፁብ ገዛ ኣብ ተኣኪቦምሉ ዝነበሩ ብኣምሳል ሓዊ መንፈስ ቅዱስ ክልኸሎም ንርኢ ካብዛ ዕለት እዚኣ ንድሓርዮም ድማ ኣገልግሎቶም ንኽጅምሩ ናብ ኣገልግሎቶም ንኽወፍሩ ድማ ሱባኤ ከኣትዉ ዝጅምሩ ማለት እዩ ስለዚ ኩሉ ግዜ ሐዋርያት ካብ ጎይታ ዓለም ኢየሱስ ክርስቶስ ተማሂሮም ከምኡውን ሊቀ ነቢያት ሙሴ ንእስራኤላውያን ክመርሕ ኣብ ዝኾነሉ ምስ እግዚአብሔር ኣብ ኤምባሲና ክዘራርብ ከሎ ብፆም ጀሚርዎ ጎይታ ዓለም ኢየሱስ ክርስቶስ ሃገር ወይ ድማ ስብከቱ ክጅምር ከሎ ናብ ገዳመ ቆሮንጦስ ከይዱ ብፆም ጀሚርዎ ሐዋርያት እውን ናብ ዓለም ሙሉእ ወንጌል ኣምላኽ ንኽዝርግሑ ሱባኤ ኣትዮም ብፆም ጀሚሮም ማለት እዩ ስለዚ እዚ ፆም እዚ ከምቲ ንሐዋርያት ትብዓት ዝሃበ ከምቲ ንሐዋርያት ናብ መንፈስ ቅዱስ ወይ ድማ ናብ ሓይሊ ሰማያት ዝስሕብ ንእግዚአብሔር ኣምላኽ ዝሰብኽ ልሳን ንእግዚአብሔር ኣምላኽ ዝኸውን ትብዓት ዝሃቦም በዝሎም እዚ ንዓና ከምኡ ክበና ናይ እግዚአብሔር ኣምላኽ ሰናይ ፈቃድ ይሁነና ጾምና ከምቲ ሐዋርያት እቲ ሓቀኛ ጽሩይ ወንጌል ክሰብኩ ብጥቡቅ ልቢ ናብ እግዚአብሔር ኣምላኽ ዝጾሙ
سبعي زعاته أبزع لتزيد ما نحنا نجزابير أملاك كاب كل بدلنا كاب كل حاجاتنا يقرأ قبلنا ناو نخن ملس حيل خبرنا ناو خن ملس دما أزي بزع لتزورة منفس قدس نقعد لنا بلب خن لمن እግዚአብሔር አምላክና ይደልየና ማለት መቼም ብዛዕባ ጾም ብዙሕ ግዜ ይስበኽ ኣብ ኢዩኤል ምዕራፍ 2 ፍቅዲ ትንቢተ ኢዩኤል ምዕራፍ 2 ፍቅዲ 15 ተዛረብ ከሎ ነቢ ኢዩኤል ከምዚ ይብል ኣብ እምባ ጽዮን መለኸት ንፍሑ ጾም ኣውጁ ኣኼባ ጸውዑ ይብል ነቢ ኢዩኤል ኣብ ብሉይ ኪዳን ኣብ ዝነበረ ግዜ ነቶም ህዝቢ እግዚአብሔር አምላክ ክዛረብ ከሎ እግዚአብሔር አምላክ ሰማዓኩም እንተ ኮይኑ እግዚአብሔር አምላክ ናባኹም ክምለስ እንተ ኮይኑ ኣብ እምባ ጽዮን ወይ ድማ ኣብዛ ቅድስት ቤተ ክርስቲያን እዚኣ መለኸት ንፍሑ ጾም ኣውጁ ኣኼባ ኣኩቡ ይብል ስለዚ ጾም ናብ እግዚአብሔር አምላክ ንምለሰሉ ናብ እግዚአብሔር አምላክ ኣብ ንምለሰሉ ግዜ በቃል ጥራይ ዘይኮነ ወይ ድማ ካብ መግቢ ጥራይ ዘይኮነውን ካብ ኩሉ ሕማቕ ነገር ዓይንና ካብ ክፉእ ምርኣይ እዝንና ካብ ሕማቕ ምስማዕ أداوناون كاب حماق مسرح كاب كل خلكل لعمر كاب بالعلم مستن تراي كم زي مخانو إجزابير أملاك بترجعامي وزناقرنا مريض سلازي وإذا عالم يذكر ساس زدالي لبناي وإذا أنا أملاكنا مرحي الناس فرص نحنا بلبنا خن صوم بر كدادنا خن كدد نحنا حمد مسيلنا صوميلنا خن متص تراي كنا سلازي جسنا صومليو لبنا أنت زينة فيه إجزابير أملاك صومنا هيك بولون ስለዚህ በዚህ ዕለት እዚ እግዚአብሔር አምላክ ንሐዋርያቱ መንፈስ ቅዱስ ሊይኹ ዘጸናንዖም ንዓና ድማ ሓቀኛ ጾም ክንጸውም እግዚአብሔር አምላክና ብጸጉ ይደግፈና አማቴዎስ ምዕራፍ 6 ፍቅደ 16 ክዛረብ ከሎ እቶም ግቡዛት ጾምቲ መኻኖም ምእንቲ ብሰብ ክረአዩ ገጾም የጸምሉ እሞ ክጾሙ ከለኹም ከምኣቶም ጽምሉዋት ኣይትኾኑ ሓስቦም ከም ዝተቐበሉ ብሓቂ ብለኩም ኣለኹ ንስኻ ግና ክትጸውም ከለኻ ከም ዝጾምካ ነቲ ብስውር ዘሎ ኣቦኻ ደኣምበር ንሰብ ምእንቲ ከይተርኢ ርእስኻ ግታእ ገጽካ እውን ተሓፀብ እቲ ብሕጉእ ዝረአ ኣቦኻ ድማ ብግልፂ ክፈልየካ እዩ ዝብል ስለዚህ نحنا ኣብ ቅድሚ ከምቶም ግቡዛት ወይ ድማ ከምቶም ፈሪሳውያን ይጾሙ ከም ዘለዉ መታን ክፍለጡ ኣብ ቅድሚ ሰብ መታን ክፍለጡ ገጾም ይጽምሉ ነበሩ ስለዚህ ንስኻትኩም እውን ክትጾሙ ከለኹም ከምኦም ኣይትኹኑ ስለዚህ ክትጾሙ ከለኹም ገጽኩም ተሓፀቡ ብዘይቲ ቁብዎ እዚ ገጽካ ምሕጻብ ብዘይቲ ምቕባእ ድማ ኩሉ ነገር ትገብሮ ብፍቅሪ እግዚአብሔር ኩሉ ትገብሮ ነገር ብይቕሬታ ደኣምበር ቂምን በቀልን ናብ ልብኻ ሓዲርካ ቂብን በቀልን ኣብ ውሽጥኻ ሓዲርካ ከለኻ ክትጸውም ኣይግባእካን እዩ ስለዚ ከምቶም ፈሪሳውያን ኣይትኹኑ ስለዚ ትጾም ብሓቅን ብግብሪ እንዳኣጽምዎ እምበሪ ንጸውም ኣለና ክትብሉ ገጽኩም ኣይተጸምሉ እዩ ዝብል ዘሎ ጌታ ዓለም ኢየሱስ ክርስቶስ ማለት ንሐዋርያት ክእዞም ከለኹም እዩ ዝብል ስለዚ ክትጸውም ከለኻ ነቲ ብስውር ዘሎ ኣቦኻ ደኣምበር ነቲ ዝርአካ ሰብ ኢልካስ ኣይትጹም ስለዚ ገጽኩም ተሓፀቡ ራእስኩም እውን ብዘይቲ ቅብእዎ ይብል ስለዚህ ገጽና ብፍቅሪ እግዚአብሔር ክንሓጽብ ራእስና ድማ ብዘይቲ የቕሬታ ክንሓጽብ እግዚአብሔር አምላክና ብጸጉ ይደግፈና ጎይታናን አምላክናን መድሓይናን ክርስቶስ ብሓቂ ነዚ ዕለት እዚ ስለዝፈቀደልና ነዚ ዕለት እዚ ድማ ንዑ ዝኸውን ልሳን ዝሃበና ክብርን ምስጋናን ኣምልኾን ውዳሴን ንዑ ይኹን በዚ ዕለት እዚ ሐዋርያት መንፈስ ቅዱስ ምስተቀበሉ ዝገበርዎ ተኣምር ነይሩ ቅድምኡ መቸም ከምቲ ዝበልናዮ ካብ ዝጾሙ ጽልና ናብቲ ሐዋርያት መንፈስ ቅዱስ ተቀበሉ እንተተመሊስና ሐዋርያት ቅድሚ መንፈስ ቅዱስ ምቕባሎም ፈራሓት እዮም ነይሮም እኳ ደኣ ጎይታ ዓለም ኢየሱስ ክርስቶስ ኩሉ ተኣምራት እናገበረ እንዳረኣይዎ እዚ ኩሉ ምውት ከተስእ ሕሙማት ከሐዊ ኩሉ ነገር ዕውራት ድማ ከርኢ እንዳረኣይዎ ከለዉ ኣብታ መወዳእታ መዓልቲ ወይ ድማ ኣብታ ዝተሓዘላ መዓልቲ ግን ኩሎም ሐዋርያት ንድሕሪት ክምለሱ ከለዉ ኢና ንርኢ ብዘይካ ዮሃንስ ማለት እዚ ዝተመለሱሉ ምክንያት ድማ እቲ ሓይሊ መንፈስ ቅዱስ እቲ ዘጸናንዕ እቲ ዘትብዕ ኣብኦም ስለ ዘይነበረ እዩ ስለዝኾነ ጎይታ ዓለም ኢየሱስ ክርስቶስ ልቢ ኩላቶም ስለዝፈልጥ ናብ ኣቦይ ምስ ከድኩ መጸናንዒ ክሰደልኩም እየ መጸናንዒ መንፈስ ቅዱስ ክሰደልኩም እየ ዝብሎም ማለት
ኣብቲ ዕለት እቲ ኣብ ኢየሩሳሌም ተቐሚጦም ከለዉ ብኡ ንብኡ ኣብቲ ምዕራፍ 4 እንድሕር ራእይናዮ ጴጥሮስን ዮሃንስን ኣብ መጋባእያ ቀሪቦም ንስም ኢየሱስ ክርስቶስ ክሰብኩ ከለዉ ኢና ንርኢ። በዚ ነገር እዚ ከይትሰብኩ በዚ ስም እዚ ጠቕላላ ድሕሪ እጁ እውን ከይተልዕሉ ተባሂሎም ክዛረብዎም ከለዉ ኣብቲ መጋባእያ ሶም ግን ንሕና ካብ ስም ጎይታ ኢየሱስ ክርስቶስ ምስባኽ ኣይንድሕርን ኢና ሞት እንተኾነ ስደት እንተኾነ ማእሰርቲ ኩሉ ክንፃወሮ ኢና ክሳብ ዝብሉ በቂዖም ማለት እዩ። ስለዚ ሓይሊ መንፈስ ቅዱስ ክሳብ ክንዲዚኣ ሓይሊ ዘለዎ መንፈስ ቅዱስ ኣብ ውሽጥና ክሳብ ክንዲዚኣ ሓይሊ ዘለዎ ነቲ እግዚኣብሔር ኣምላኽ ኣብ ግዜ ስብከቱ ኩሉ ዝነግሮም ዝነበረ የዘክሮም ነይሩ። ክዛረቦም ከሎ እቲ ካብ ኣቦይ ሰደልኩም መፀናንዒ ነቲ ኩሉ ዝነገርኩኹም ከዘክረኩም እዩ ዝብሎም። ስለዚ ነቲ ትብዓት ተቢዖም ክሰብኩ ከም ዘለዎም ንእግዚኣብሔር ኣምላኽ ደኣ እምበር ንሰብ ከይእዘዙ ንኣምላኽ ደኣ እምበር ንሰብ ንኸይፈርሑ ኩሉ ዝኣዘዞም ድማ ሓይሊ መንፈስ ቅዱስ ምስ ረኸቡ ክተብዑ ከለዎ ንርኢ ማለት እዩ። ከምቲ ኣብ ወንጌል ዝሰማዕናዮ ሲ ዓለም ንዓይ ትፀልኣኒ እሞ ንዓኻትኩም ክትፀልኣኩም እያ ንዓይ እንተትቕበልስ ንዓኹም ተቐበለትኩም ስለዚ ንዓይ ኣይተቐበለትኒ እሞ ንዓኹም እውን ከምቲ ንዓይ ዘሳገጎትኒ ከምቲ ንዓይ ዘሳደደትኒ ከተሳድደኩም እያ ዝብል። ስለዚ ንእግዚኣብሔር ኣምላኽ ሰቢኾም ፈቆዶ ስደትን ፈቆዶ ኸርተትን ኩሎም ድማ ብሰማዕትነት ክሓልፉ ከለዉ ኢና ንርኢ እሞ እዛ ሓይሊ መንፈስ ቅዱስ ንሃዋርያት ዝዓደለ ንዓና እውን ከምኡ ዓዲሉ ክሳብ መወዳእታ ህይወትና ንዑ ከነገልግል እግዚአብሔር ኣምላኽና ብፀጉ ይደግፈና ብድጋሜ ብሩኽ ፆም ይእተወልና። ነዚ ዕለት እዚ ስለ ዘብቅዓና ጎይታ ዓለም ኢየሱስ ክርስቶስ ክብር ምስጋናን ኣምልኾን ውዳሴን ንዑ ይኹን። ብዛዕባ ፆም ስፍሕ ዝበለ እቲ ትምህርቲ ግን ምስቲ ግዜ ዘይብልና ከነብለይና ኣብ ዝመፅእ ዘሎ ከም ፈቃድ እግዚአብሔር ኣምላኽ ኣቦታት ኣለዉ ንሕና እውን ክንቁፅሎ ኢና እሞ እግዚአብሔር ኣምላኽ ፆምና ሓጢኣትና መደምሰሲ መንግስቲ ኣምላኽ ወረሲ ይግበረልና። ስብሓት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።